ምቁር ህይወት ዘለዎ ሓዳር፣ ዝበለጸ ሓዳር ዘይደሊ ሰብ ማንም የለን። ኩሉ ሰብ ይደሊ እዩ ዝበለጸ ሓዳር ክውንን፣ ዝበለጸ ሰበይቲ ክውንን፣ ዝበለጹ ቆልዑ ክውንን ናይ ማንም ሰብ ወዲ ተባዕታይ ድሌት እዩ። እዚ ድማ ማንም ሰብ ዝፈልጦ እዩ። ሶ ናይ ሎሚ ቪድዮና ድማ ነዚ ምዉቕ ሓዳርካ ዝበለጸ ክትገብሮ፣ ነቲ ዝበለጸ ቆልዑ ከተምጽእ ዝሕግዘካ ነገራት። ፈለማ እንታይ እዩ? ኩሉ ግዜ ከመይ ጌርካ ንሰበይትኻ ወይ ድማ ኣደ ደቅኻ ምውቕቲ ትገብራ፣ ከመይ ጌርካ ንዓኣ ተሐጉሳ፣ ከመይ ጌርካ ዝበለጸት ኣደ ወይ ድማ ዝበለጸት ሰበይቲ ትገብራ ትብል ቪድዮ እያ። ስለዚ ምቁር ህይወት መታን ክህልወካ፣ let's go። ቀዳመይቲ፣ ኩሉ ግዜ ንሰበይትና ወይ ድማ ኣደ ደቅና ወይ ድማ ነፍቃሪትና ዝሕግዘና ነገራት ቀዳመይቲ ክትገብሮም ዘለካ ኩሉ ግዜ ጊፍት ምሃብ። ኩሉ ግዜ ጊፍት ተማላእ ካብ ደገ ክትኣቱ ከለኻ። ብሳይንስ ከም ዝተረጋገጸ ዋላ እታ ዝሃብተመት ሰበይቲ ትበሃል፣ እታ ዝሃብተመት ጓል ኣንስተይቲ ትበሃል፣ ኩሉ ግዜ ድሌት ናይ ጊፍት ሰብ ከምጽኣላ ድሌት ዘለዋ እዩ። ኩሉ ግዜ ዝኾነ ንእሽተይ ይኹን ዓቢ ብዘየገድስ፣ ጊፍት ክበሃል ከሎ ክቡር ክበሃል ኣይኮነን። ዝኾነ ነገር ፍላወር ይኹን፣ ፊዮሪ ይኹን፣ ወይ ድማ ክዳን ይኸውን፣ ወይ ድማ ዝኾነ ነገራት፣ ዋላ ዝኾነ ቾኮሌት፣ ወይ ድማ ዝኾነ ነገር ካብ ደገ፣ ብፍላይ ድማ ካብ ስራሕ ክትመጽእ ከለኻ፣ ካብ ደገ ክትመጽእ ከለኻ፣ መታን ምዉቕ ሰላምታ ክትቕበለካ፣ ካልኣይ ድማ ብጽቡቕ ገጻ እንታይ ሽሙ ብፍሽኽታ ዝመልኦ ክትቕበለካ፣ ጀስት ኩሉ ግዜ ካብ ደገ ክትመጽእ ከላ ፊዮሪ ዝኾነ ጊፍት ተማልአላ። ከምዚ ክብል ከለኹ ግን መዓልታዊ እንዳተመላለስካ ካብ ስራሕ ጊፍት ተማልኣ ማለት ኣይኮነን። ግን ደቂ ኣንስትዮ መብዛሕትኤን ጊፍት ይፈትዋ። ካብ ደገ ክትመጽእ ከለኻ ዝኾነ ነገር፣ ወላ ዝኾነ ፍሩትስ ይኹን፣ ፍሩታታት ይኹን፣ ንገዛኻ ዝሕግዝ፣ ንዓ ኣብ ገጻ ፍሽኽታ ዝምልኣላ ነገራት ኩሉ ግዜ ካብ ደገ ክትማልኣ ኣለካ። ከተሐጉሳ ትደልያ እንተኾይንካ ንሰበይትኻ ወይ ድማ ኣደ ደቅኻ፣ ፕሊስ ክትገብራ ዘለካ ኩሉ ግዜ ጊፍት ምሃብ እቲ ዝበለጸ ንዓ ዘሐጉሳ ብምዃኑ። ካልኣይቲ፣ ኩሉ ግዜ ኮምፕሊመንት ምሃብ፣ ምውዳስ። ኩሉ ግዜ ደቂ ኣንስትዮ ሓደ ወዲ ተባዕታይ ወይ ድማ ሰብኣየን ወይ ድማ ኣቦ ደቀን ክውድሰን ከሎ፣ ዋው ዝበለጸ ክዳን ተኸዲንኪ፣ ዋው ዝበለጸ ምግቢ ሰሪሕክለይ፣ ዋው ኢልካ ኩሉ ግዜ ክትውድሳ ከለኻ፣ ከመይ ሓዲርኪ፣ ከመይ ኣምሲኺ፣ ከመይ ኣርፊድኪ፣ ስራሕ ከመይ ኣሎ ኢልካ ኩሉ ግዜ ቅድሚ ንስኻ ምዝራብካ ንዓ ዕድል ሃባ፣ ንዓ ወድሳ። ሕጂ ምናልባት ንሳ ኣባኻ ሕማቕ ኣረኣእያ ትህልዎ ትሕዝ ትኸውን፣ ወይ ድማ ምናልባት ካብ ደገ ክትመጽእ ከላ ድኻም ይስምዓ ክኸውን ይኽእል። ግን ኩሉ ግዜ ትውድሳ እንተኾይንካ፣ ኩሉ ግዜ ብጽቡቕ ቃላት ትከናኸናን ትሕዛን እንተኾይንካ፣ ትራስት ሚ፣ እቲ ዝበለጸ ሰበይቲ ወይ ድማ እታ ዝበለጸት ኣደ ክትኾነልካ እያ፣ ኣደ ደቅኻ ክትኾነልካ እያ። ስለዚ ኩሉ ግዜ ንኣደ ደቅኻ ወይ ድማ ሰበይትኻ ምውዳስ። ሳልሰይቲ፣ ኩሉ ግዜ ደቂ ኣንስትዮ እንታይ ይፈትዋ? መጻኢ ዘለዎ ሰብኣይ ወይ ድማ መጻኢ ዝሕንጽጽ ሰብኣይ፣ ናይ መጻኢ ፕላን ዘለዎ ሰብኣይ እየን ዝፈትዋ። ምናልባት ሓደ ሓደ እንታይ ይብለካ፣ ደቂ ኣንስትዮ ዓዋሉ እየን ዝፈትዋ፣ ደቂ ኣንስትዮ ዘይጠቅም ሰብኣይ ወይ ድማ ወዲ እየን ዝፈትዋ ዝብል ኣረኣእያ ኣሎ። እዚ ድማ ውሑድ ፐርሰንተጅ እምበር ንኹለን ከምኡ ክትብል ኣይትኽእልን ኢኻ። መብዛሕትአን ደቂ ኣንስትዮ ዝበለጸ ነብሲ ዝውንን ወይ ድማ ዝበለጸ መጻኢ ክሕንጽጽ ዝኽእል በሊሕ ሰብ እየን ዝፈትዋ። ስለዚ ኩሉ ግዜ ብሓደ ክትኾኑ ከለኹም መጻኢ ተዘራረብ ምስኣ። ከመይ ክንከውን ኢና? እንታይ ዓይነት ህይወት ክህልወና እዩ? ካብ ሎሚ ትመጽእ ዓመት ከመይ ዝበለጸ ህይወት ክንመርሕ ኢና? እንታይ ዓይነት ቅያራት ኣብ ህይወትና ከነርኢ ኢና? ኢሉ ናይ መጻኢ ኩሉ ግዜ ዝዛረብ ሰብኣይ እየን ዝፈትዋ። ስለዚ ኩሉ ግዜ ኣብቲ ንስኻ እትዕልሉ ግዜ ሕማቕ ነገራት፣ ኔጌቲቪቲ ከይትዛረብ። ምኽንያቱ ኩሉ ግዜ ደቂ ኣንስትዮ ናይ ካልእ ሰብ ክሰምዓ ኣይደልያን እየን። ናትካ ጥራይ እየን ክሰምዓ ዝደልያ። ስለዚ ኩሉ ግዜ መጻኢ ተዛረብ። ኦኬ፣ ኣነ ካብ ሎሚ ኣብ ትመጽእ ዓመት ከምዚ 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 ፕላን ኣለኒ። ካብ ከምዚ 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 ናብ ካልእ ሃገር ክገይሽ እየ። ከምዚ ከምዚ ዓይነት ቢዝነስ ክፈጥር እየ። ከምዚ ከምዚ ዓይነት ኮርስ ክመሃር እየ። ከምዚ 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 ንሰበይተይ ወይ ድማ ኣደ ደቀይ ክገብረላ እየ ዝብል ኣተሓሳስባ ክትገብር ኣለካ። ከምዚ ምስ ትገብር፣ ዋው፣ እዚ ሰብኣየ ወይ ድማ ኣቦ ደቀይ ደኣ ሓሳባቱ ፍሉይ እዩ። ናይ መጻኢ ዝሓስብ እምበር ሎሚ ጥራይ ዝሓስብ ኣይኮነን። ጽባሕ እንታይ ክኸውን እዩ፣ እንታይ ክኸውን ናይ ደቁ ንዓይ ዝሓስበለይ ዝብል ኣተሓሳስባ ክትገብር እያ። ስለዚ ኩሉ ግዜ ናይ መጻኢ ምስኣ ከተዕልል ኣለካ። ራብዐይቲ፣ ዝበለጸት ዝገብራ ንሰበይቲ ወይ ድማ ኣብ ልዕሊ ሰብኣያ ዘለዋ ኣረኣእያ ዝበለጸ ዝገብራ እንታይ እዩ? ኩሉ ግዜ ኦፕን ኮይንካ ምዕላል። ዝኾነ ሕብእብእ ዝበሃል ነገር የለን። ዝኾነ ከምዚ ንሳ ከይትፈልጥ እሞ ዳሕራይ ከይትገድፈኒ ዝብል ነገር የለን። ኩሉ ግዜ ኦፕን ኮንቨርሴሽን። ምዕላል ክኾን እንተኾይኑ ዝበለጸ ምዕላል ከይተሓባብእኻ ኣብ ክልቴኻ ዘለካ ምትእምማን እንዳሰፍሐ እውን ይመጽእ። ኦይ ንሱ ወላ ሓንቲ ኣይሓብአለይን እዩ፣ ኣነ ጽቡቅ ገይረ እየ ዝፈልጦ ኢላ ኩሉ ግዜ ንዓኻ ምስ ካልኦት ሰባት ከተወዳድረካ እያ። ስለዚ ኩሉ ግዜ በይንኹም ከተዕልሉ ከለኹም ኦፕን ኮንቨርሴሽን፣ ዝኾነ ሕብእብእ ዘይብሉ፣ ዝኾነ ጸገማት ኣብ በይንኹም መታን ከይመጽእ፣ ኦ ሶሪ ሎሚ ከምዚ ከምዚ ኣጋጢሙኒ፣ ከምዚ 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 ኣጋጢሙኒ ኢልካ ኦፕን ኮይንካ ከተዕልል ኣለካ። ዝኾነ ኣብ ልብኻ ምናልባት ንሳ ሎሚ ሕማቅ ገይረ ንሳ ከይትፈልጦ እሞ ከይትገድፈኒ ኢልካ ስቕ እንድሕር ኢልካ ግን ሳዕቤኑ መጻኢኻ ከይትንከፍ። ስለዚ ኩሉ ግዜ ኦፕን ኮይንካ ከተዕልላ፣ ዝኾነ ናይ መጻኢ ይኹን ወይ ድማ ዘጋጥምን ዘይጋጥምን ኦፕን ኮይንካ ከተዕልላ ኣለካ። ሓምሸይትን ናይ መወዳእታን ኩሉ ግዜ ካብኣ ሓሳባት ምውሳድ፣ ናታ ሓሳባት ምቕባል። ኩሉ ግዜ ደቂ ኣንስትዮ እንታይ ኣለወን? ከምዚ ክትዛረበን ከለኻ ሓሳባት ይህባኻ እየን። ኦ፣ ናትካ ሓሳብስ ኣይደልን እየ፣ ኣይፈቱን እየ፣ ኣይተቐበልኩዎን ትብላ እንተኾይንካ፣ ንሳ እሞ ዋላ ንስኻ ካልእ ግዜ ሓቂ ተዛረብ፣ እቲ ንስኻ ትብሎ ዘለኻ ከመይ ገይራ እያ ክትኣምኖ? ነቨር ኣይትኣምኖን እያ። ስለዚ ኩሉ ግዜ እቲ ትዛረቦ ቃላት ንሳ ሓሳባታ ትቕበል፣ ኦኬ ኢልካ ትቕበል። ኦ፣ ዝበለጸ ሓሳብ እዚ ኻ ግበሮ ኣይትግበሮ እዚ ካልእ እዩ። ግን ኩሉ ግዜ ክትዛረብ ከለኻ ጽን ኢልካ ሰሚዕኻ ሓሳባ ክትቕበል ኣለካ። ኣብ መንጎ ከይትኾልፋ። ክትዛረብ ከለኻ ዋው ዝበለጸ ሓሳብ፣ I love it፣ ፈትየዮ ኣለኹ፣ ኦኬ ክጥቀመላ ክፍትን እየ እንተኾይኑለይ ኢልካ ኩሉ ግዜ ሓሳባታ ክትቕበል ኣለካ። ስለዚ እቲ ንሳ ትዛረቦ ኣብ መንጎ ከይትኾልፋ፣ ትዛረቦ ሓሳባታ ድማ ሰሚዕኻ ኣው ሓሳባታ ዝበለጸ ኢልካ ሓሳባታ ኩሉ ግዜ ክትቕበሎ ኣለካ። Thank you so much ከም ወትሩ ፕሊስ ከም ትህቡና ዘለኹም ምትባዕ 5,000 ሳብስክራይበርስ በጺሕና ኣለና። እዚ መጀመርታ እዩ። ገና 50,000፣ 100,000፣ ሚልዮን ክንከይድና በዚ ንሪኦ ዘለና ኣወንታዊ ኣተሓሳስባ፣ ካልኦት ኔጌቲቭ እንዳተዛረቡ ንሕና ኣወንታዊ ፖዚቲቪቲ ህይወትና ክቐይረና ዝኽእል ብምዃኑ ፕሊስ ከም ወትሩ ሳብስክራይብ ኣብዛ ቻነል፣ ከምኡ ድማ ነዛ ቪድዮ ደስ እንተኢላትኩም ላይክ ክትህቡና መታን ኣልጎሪዝም ናይ ዩቲዩብ ክሕግዘና፣ ኩላና ሕብረተሰብ ድማ ብሓደ ክንውንጨፍ፣ ብሓደ ክንዓቢ፣ ብሓደ ክንመሃር። Thank you so much። ክሳብ ትመጽእ ቪድዮ ክሳብ ንራኸብ ሰላም ንዓኹም። ባይ ባይ።